30 ይእቶ። እቲ ኣብ ጽቡቕ ምድሪ እተዘርአ ኸኣ ነቲ ቃል ሰሚዑ ዘስተውዕሎ እዩ። ዘስተውዕል ልቢ ክበና እግዚኣብሔር ኣምላኽና። ንግብር፣ ኣብ እንግሊዝኛ እንታይ ይብል? A good ground or a good soil ይብል። ስለዚ ኣነ ጽቡቕ ግራት ክኸውን እየ ንቃል ኣምላኽ። ኣነ ጽቡቕ ምቹእ ምድሪ ክኸውን እየ። ብመጠን እቲ ዝሓዝክዎ ድማ 100፣ 60፣ 30 ክፈሪ እየ ዝብል ኮሚትመንት ንርእስና ንሃቦ። ሎመዓልቲ ብቃል እግዚኣብሔር ዘገልግለና ሓውና ሄኖክ እዩ። ናብዚ ክዕድሞ እየ። ሃሌሉያ። ክብርና ኣምላኽ ይኹን። ለዛ መዓልቲ ንእግዚኣብሔር ኣዝየ የመስግኖ። እስኪ ክንጽሊ ኢና፣ እግዚኣብሔር ብቃሉ ድማ ክዛረበና። ኣምላኽ ይመስገን። ህይወት ዝህበና ቃል እግዚኣብሔር እዩ። ዝፍውሰና ቃል እግዚኣብሔር እዩ። ኣእምሮን ጥበብን ምስትውዓልን ዝህበና ቃል እግዚኣብሔር እዩ። ሃሌሉያ። ኣዒንቲ ኩለን ንዓኻ ይጽበያ ኣለዋ። ንስኻ ድማ በብግዜኡ ምግቦም ትህቦም ተባሂሉ ተጻሒፉ ኣሎ። ልብና ንኣምላኽ እናተጸበናዮ እግዚኣብሔር ይመስገን። ሃሌሉያ። ክድህስሰና እግዚኣብሔር ባዕሉ፣ ክባርኸና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣብ ሰማይን ኣብ ምድርን ኩሉ ስልጣን፣ ኩሉ ምልኪ፣ ኩሉ ሓይሊ ናትካ ዝኾነ፣ ካብ ዘላለም ንዘላለም እግዚኣብሔር ኣምላኽና፣ ኣብ ግኑን ዝፋንካ ከቢርካ ትነብር ኣቦ ነመስግነካ ኣሎና። ንኹሉ ንስኻ ፈጠርካዮ፣ ንስኻ ድማ ብምሕረትካ ተንብሮ ስለ ዘለኻ፣ ብሩኽ እግዚኣብሔር ኣቦ ነመስግነካ ኣሎና። ወኣምላኽ ሰማይ ናትካ፣ ምድሪ ናትካ፣ ኣባታተን ዘሎ ኩሉ ድማ ንስኻ ፈጠርካዮ እግዚኣብሔር ኣምላኽና። ንስኻ ንጉስና ምዃንካ ንእመን ኣሎና። ንስኻ ጎይታ ህይወትና ምዃንካ ንእመን ኣሎና። ኣምላኽ መድሕንና ንስኻ ረድኤትና ስለ ዝኾንካ ነመስግነካ ኣሎና። ሕጂ ድማ እግዚኣብሔር ንጽዋዓካ ኣሎና። ደገ ቃልካ ክትከፍተልና፣ ብቓልካ ንልብና ክትዛረቦ እግዚኣብሔር ንጽሊ ኣሎና። ብሓይልን ክእለትን ኣይኮነን ብመንፈሰይ ከም ዝብል ቃልካ፣ ህያው መንፈስካ ኣብ ማእከልና ኣንግሶ ንብል ኣሎና። ህያው መንፈስካ ኣብ ማእከልና ብምልኣት ስርሑ ይስራሕ ንብል ኣሎና። ህያው መንፈስካ ፍቓድካ ዘበለ ኩሉ ኣብ ማእከልና ይኹን ንብል ኣሎና። ብኢየሱስ ክርስቶስ ህያው ስም ምሕረትካ ወኣምላኽ ኣብ ማእከልና ይኹን ንብል ኣለኹ። ናይ ዘላለም ቅዱስ እግዚኣብሔር ኣቦ፣ ከም ዝመጻናዮ ስለ ዘይንመለስ ድማ ክብሪ ንህበካ ኣሎና። ነቶም ዝደልዩኻ፣ ነቶም ዝጽበዩኻ ንስኻ ሰናይ ኣምላኽ ኢኻ እሞ እግዚኣብሔር ክብሪ ንህበካ ኣሎና። ነገር ኩሉ ብሩኽ እግዚኣብሔር ኣቦ፣ ንሕያው መንፈስካ ኣሕሊፍና ንህብ ኣሎና። ኩሉ ናይ ጸልማት ሓይሊ ድማ በኢየሱስ ክርስቶስ ሕያው ስም ካብ ጉባኤና፣ ካብ ማእከልና ዝረሓቐ ይኹን። ብኢየሱስ ክርስቶስ ሕያው ስም ንቃወሞ ኣሎና። ኩሉ ናይ ሕማም ሓይሊ ዝተሰብረ ይኹን። ኩሉ ተስፋ ዘቑርጽ ዘበለ በኢየሱስ ክርስቶስ ሕያው ስም ይሰበር። ካብ ጸልማት ዘበለ ኩሉ በኢየሱስ ክርስቶስ ሕያው ስም ካብ ማእከል እዚ ጉባኤ ዝረሓቐ ይኹን ንብል ኣሎና። ጸጋ የሱስ ክርስቶስ ግና ኣብ ማእከልና ይኹን። ሰላም ኣምላኽ ግና ኣብ ማእከልና ይኹን። በረኸትካ ግና እግዚኣብሔር ኣብ ማእከልና ይኹን። ብሩኽ እግዚኣብሔር ኣቦ ስለ ዝሰማዕካና ነመስግነካ ኣሎና። እግዚኣብሔር ኣምላኸይ ክብሪ ኩሉ ነቲ ዓቢ ስምካ ይኹን። ብኢየሱስ ክርስቶስ ሕያው ስም ኣሜን። ክብሪ ንኣምላኽ ይኹን። ስለዛ መዓልቲ ድማ ንእግዚኣብሔር ኣዝየ የመስግኖ። ሎሚ ቃል ኣምላኽ እንርእዮ ንኣምላኽ ምጽባይ ዝብል ሓሳብ ክንርኢ ኢና። እግዚኣብሔር ይመስገን። ንኣምላኽ ምጽባይ። እዚ ሓሳብ እዚ ኣብ መጽሓፍ ቅዱስ ኣዝዩ ንምምዓድና ንምምካርና እተጻሓፈ እዩ። እግዚኣብሔር ይመስገን፣ ዝጠቕመና ነገር ስለ ዝኾነ። ምኽንያቱ ኩላትና ከም እንፈልጦ ኣብዚ ዓለም እዚ ሰባት ብብዙሕ ፍልጠት ብዝበሃል፣ ኣእምሮ ብዝበሃል ብዙሕ ሓሳብ ናብ ኣእምሮናን ናብ ልብናን ይኣቱ እዩ። ስለዚ ኣብዛ ግጊት ዓለም ኮንካ ግጉይ ነገር ኣይመጻንን እዩ ክትብል ኣይትኽእልን ኢኻ። ስለዚ ክንሕለው እንድሕር ኮይንና ናብ ቅኑዕ ኣቢሉ ዝመርሓና ኩሉ ሳዕ ናይ እግዚኣብሔር ቃል እዩ። እግዚኣብሔር ይመስገን። That's why መጽሓፍ ቅዱስ ንቓለይ ለይትን መዓልትን እንታይ ግበሮ? ኣስተንትኖ፣ ካባኻ ኣይትፍለዮ ዝብል። እግዚኣብሔር ይመስገን። ምኽንያቱ ከም ውሕጅ ዝመጽእ ጸላኢ ስለ ዘሎ፣ ሓሳብ ስጋ ክኸውን ይኽእል፣ ናይዚ ዓለም እዚ ኣተሓሳስባ ክኸውን ይኽእል፣ ፍልስፍና ክኸውን፣ ፍልጠት ዝበሃል ብዙሕ ነገር እዩ ዘሎ። ስለዚ ክንሰርሕ ከለና ድዩ፣ ብንሰምዖ ድዩ፣ ብንኸዶ ድዩ፣ ብተዓበናያ ድዩ፣ ብኹሉ ክቐጽረካ ዝደሊ ነገር ኣሎ። ካብ ኣምላኽ ክፈልየካ ዝደሊ ብዙሕ ነገር ኣሎ። ገሊኡ ብብዙሕ ምልምማድ ሓቂ መሲሉ ኣብ ልብና ዝኣቱ ነገር ኣሎ። ግና እቲ ሓቂ ቃል እግዚኣብሔር እዩ። ኣምላኽ ይመስገን። ሓቂ ጎይታ የሱስ ክርስቶስ እዩ። መንፈስ ቅዱስ ናብዛ ምድሪ ክወርድ ከሎ እንታይ ተባሂሉ? ናብ ሓቂ ዘበለ ኩሉ ክመርሓኩም እዩ። እቲ ሓቂ ድማ ጎይታ የሱስ ክርስቶስ እዩ። ስለዚ ንኣምላኽ ምጽባይ ዝብል ኣብ መጽሓፍ ቅዱስ ብኸመይ ከም ዝምህረና ክንሪኦ ኢና። ካብ ዳዊት፣ መዝሙር ዳዊት 130 ቁጽሪ 7 ከምዚ ዝብል ኣሎ፣ ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ ወእስራኤል ንእግዚኣብሔር ተጸበዮ ይብል። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ ወእስራኤል ንእግዚኣብሔር ተጸበዮ። እቲ ሳህሊ ዝብል ኣምላኽ ይመስገን። ንህይወትና ብጀካ ኣምላኽ ጽቡቕ ዝሓስበላ የለን። ጽቡቕ ዘበለ ምሉእ ውህበት ካብ መን እዩ? ካብ ኣምላኽ እዩ። እግዚኣብሔር ይመስገን። እታ እስትንፋስ እውን ተቐበልናያ ካብ መን እዩ? ካብ ኣምላኽ ኢና ተቐቢልናያ። ስለዚ ዝሓልየልና ጽቡቕ ንዓና ዝሓስብ ኣምላኽ እዩ ዘለና። እግዚኣብሔር ይመስገን። ብብሉጽ ፍቕሪ ዘፍቅረና ኣምላኽ እዩ ዘሎ። ስለዚ ሳህሊ ካብ እግዚኣብሔር እዩ። ንህይወትና ጽቡቕ ዘበለ ካብ ኣምላኽ እዩ። ብዙሕ ምድሓን ከኣ ኣብኡ እዩ እሞ። ኣብ መዝሙር ዳዊት 37 ድማ ቁጽሪ 7 ከምዚ ይብለና፣ ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ። ንእግዚኣብሔር ሃዲእካ ተጸበዮ። ትእዛዝ እዩ። እግዚኣብሔር ይመስገን። መሊሱ ኣብ ቁጽሪ 34 ድማ ንእግዚኣብሔር ተጸበዮ፣ መንገዱ እውን ሓሉ። ንሃገር ምእንቲ ክትወርሳ ልዕል ከብለካ እዩ፣ ረሲኣን ክጸንቱ ከለዉ ክትርኢ ኢኻ። ክልተ ነገር ትዛረብ ኣሎ ማለት እዩ። እቲ ረሲእ ዝብሎ ዘሎ ንኣምላኽ ዘይጽበ፣ ኣብ ኣምላኽ ዘይውከል፣ ህይወቱ ንኣምላኽ ዘየግዘ፣ ብገዛእ ሓሳቡ ዝመላለስ፣ እሱ እንታይ ክኸውን ይብል ኣሎ? ክጸንቱ ከለዉ ክትርኢ ኢኻ። ስለዚ ኣብዛ ምድሪ ህይወት እንመላለሶ ኩሉ ሰብ ክርእዮ እዩ ዓስቡ ማለት እዩ። ኣብዛ ምድሪ ዝተመላለሶ ኣብ ቅድሚ ኣምላኽ ዓስቡ ኣብ ቅድሚ ኣምላኽ ክርእዮ እዩ ማለት እዩ። ስለዚ ንእግዚኣብሔር እንታይ ግበሮ ይብል ኣሎ? ተጸበዮ፣ መንገዱ እውን ሓሉ። ብዙሕ መንገዲ ስለ ዘሎ እዩ። እታ ናይ ኣምላኽ መንገዲ እንታይ ይብለና? ጸባብ እያ እዩ ዝብል። እቲ ካልእ ጎደና ግና ኣዝዩ እንታይ እዩ? ገፊሕ እዩ። ብዙሓት ድማ ብኡ ይመላለሱ። እቶም መንገዲ እግዚኣብሔር ዝረኽብዋ ግና ሒደት እዮም። ኣዝዩ ዘፍርህ ቃል እዩ። ንሕጂ ዘይመስለና ብዙሕ ነገር ኣሎ፣ ድሓር ግና ኩሉ ክግለጽ እዩ። ኣብ ጸልማት ዝተሓበ ኩሉ ናብ ብርሃን ክመጽእ እዩ። ዝሕባእ ነገር የለን። ስለዚ እንታይ ይብል ኣሎ? ረሲኣን ክጸንቱ ከለዉ ክትርኢ ኢኻ። ልዕል ኢሉ በቲ መንገዱ ዝሰልጠሉ ኢሉ። ሓንሳብ ሓንሳብ ንኣምላኽ ከይትጽበዮ እንታይ እዩ? ናይ ካልእ ሰብ ኣካይዳ ትርኢ፣ ዝሰልጠሎም ትርኢ፣ ኣብዛ ምድሪ ዝኸድዎ ነገር ኩሉ ትርኢ እሞ ልብኻ ናብ ገጹ ይኸይድ። ኣነ ደኣ እንታይ ዝገበርኩ እየ ደኣ እዳወይ ሓጺበ? እንታይ ደኣ ተዓስበይ ደኣ? እንታይ ደኣ ኣሉ ኩሉ ዝድኻመይ? እንታይ ደኣ ኣሉ ንኣምላኽ ምግልጋለይ? እንታይ ደኣ ኣሉ ድቃስ ምስኣነይ? ኢልካ ሓንሳብ ሓንሳብ ሰይጣን ሕሹኽ ኢሉ ንኣእምሮኻ ወይ ከዓ ስጋኻ እንታይ ክገብረካ ክእል እዩ? ክፍትነካ። እቲ ሓሳብ ንምንታይ እዩ? ካብ መንገዲ ኣምላኽ ንኸውፃእካ እዩ። ካልእ ወላ ሓንቲ ዕላማ የብሉ። ካብ መንገዲ ኣምላኽ ኣውፂኡ ናይ ሰይጣን ሓንቲ ዕላምኡ እንታይ እያ? ክቐትል እዩ ዝመፅእ፣ ክሓርድ እዩ ዝመፅእ፣ ከጥፍእ እዩ ዝመፅእ። ካልእ ወላ ሓንቲ መልእኽቲ የብሉ። እንታይ ኢኻ ትደሊ እንድሕር ኢልካዮ ከጥፍኣካ እዩ ዝብለካ ቃል ብቓላ። ሰይጣን እንታይ ክገብር እዩ ዝመፅእ? ክሓርድ፣ ክቐትል። ጎይታ የሱስ ክርስቶስ ግና ህይወት ምስ ትርፉ ክትረኽቡ መጻ ኢሉ። ክብሪ ንኣምላኽ ይኹን። እታ መንገዲ ኣምላኽ ህይወት ምስ ትርፉ እያ። እቲ ካልእ መንገዲ ግና ናይ ጥፍኣት ጎደና እዩ። ስለዚ ንእግዚኣብሔር ተጸበዮ። ወእስራኤል ንእግዚኣብሔር ተጸበዮ። ኣብ ኢሳያስ 25 ቁጽሪ 9 ከምዚ ይብል፣ በታ መዓልቲ እቲኣ እቲ ንኣምላኹ ዝተጸበየ እታ መዓልቲ እግዚኣብሔር ዝበጽሓላ ኣብ ህይወቱ ምስ መጸት እግዚኣብሔር ይመስገን። መቸም ነቶም ኣምላኽ ዝደልይዎ እግዚኣብሔር እንታይ ይህብ እዩ? ዓስቢ ይህብ እዩ። ክብሪ ንኣምላኽ ይኹን። እግዚኣብሔር ዓስቢ ዝህብ ኣምላኽ እዩ። ስለዚ በታ መዓልቲ እቲኣ እንሆ ኣምላኽና እዚ እዩ፣ ተጸበናዮ፣ ከድሕነና ኸኣ እዩ። እቲ ተጸበናዮ እግዚኣብሔር እዚ እዩ፣ ብምድሓኑ ንተሓጎስ ባህ ይበለና ክበሃል እዩ። ስለዚ ሲዝን ኣሎ ማለት እዩ። ኣምላኽ ዝበጽሓልካ ግዜ ኣሎ ማለት እዩ። ጸሎትካን ንብዓትካን ርእዩ እግዚኣብሔር ናብ ቤትካ ደበኽ ዝብለሉ ሰዓት ኣሎ። ናብ ነገራትካ ክልውጥ እግዚኣብሔር ይመጽእ እዩ። ነቶም ተጸበይዎ እግዚኣብሔር ሰናይ እዩ። ነታ ትደልያ ነፍሲ እግዚኣብሔር ሰናይ እዩ። እግዚኣብሔር ይመስገን። ኣምላኽና ዝሕፍር ኣምላኽ ኣይኮነን። ነቲ ብሕቡእ ዝለመንካዮ፣ ኣብ እግሩ ዝወደቕካዮ፣ ንብዓትካ ኣብ ቅድሚኡ ዘረኣኻዮ እግዚኣብሔር ዝኽሕሰሉ ሰዓት ኣለዎ። ማንም ንእግዚኣብሔር ዝሕይሎ የለን። ንእግዚኣብሔር ደው ኣቢሉ ንዓኻ ክቐትለካ ዝኽእል ወላ ሓደ የለን። ኩሉ ኣብ ቅድሚ እግዚኣብሔር ቅሉዕ እዩ። ነገር ኩሉ እግዚኣብሔር ይፈልጦ እዩ። ስለዚ እስራኤል ንእግዚኣብሔር እንታይ ግበሮ? ተጸበዮ። ክብሪ ንኣምላኽ ይኹን። በታ መዓልቲ እቲኣ ከምዚ ክትብል ኢኻ። መቸም ምጽባይ ዋጋ ይኸፍል እዩ። ምጽባይ ከቢድ እዩ። ገሊኡ ፔይን እዩ። እንዳተሓጎስካ ትጽበየ ኣይኮነን። ዋጋ እንዳኽፈለካ ትጽበየ እዩ። ስለዚ እዚ ምጽባይ ንብሎ ንሕና ምስቲ ዕለታዊ ናብራ ዝተጸበናዮ ነተሓሕዞ ኢና ሓንሳብ ሓንሳብ። ከምዚ ራሽ ኣዋር ክኾን ከሎ መንገዲ ክዓጽውኻ ከሎ ክትጽበ ከለኻ ትሓርቕ ኢኻ ምሽ? ስራሕ ኣኺልካ ክዓጽውኻ ከለዉ ተንጸርጽር ኢኻ። ከምኡ ምጽባይ ኣይኮነን ዝዛረበና ዘሎ ኣብዚ። ንኣምላኽ ተጸበዮ። እግዚኣብሔር ይመጽእ ስቕ ድማ ኣይብልን። ክብሪ ንኣምላኽ ይኹን። እነምልኾ ኣምላኽ ህያው ኣምላኽ እዩ። ክብሪ ንኣምላኽ ይኹን። ስለዚ ምጽባይ እንታይ ማለት እዩ? ሎሚ ኣርባዕተ ነጥቢ ክንርኢ ኢና። እግዚኣብሔር ይመስገን። ንኣምላኽ ምጽባይ ማለት እንታይ ማለት እዩ? እቲ ካልኣይ ብኸመይ መንገዲ ኢና ንኣምላኽ ንጽበዮ? ንምንታይ ኢና ኸ ንኣምላኽ ንጽበዮ? ንኣምላኽ ዘይምጽባይ ከ እንታይ ሳዕቤን ኣለዎ? እዘን ኣርባዕተ እንተሒዝና እግዚኣብሔር ይመስገን። ንኣምላኽ ምጽባይ እንታይ ማለት እዩ? ብኸመይ መንገዲ ኢና ኸ ንኣምላኽ ንጽበዮ? ንምንታይ ኢና ኸ ንኣምላኽ ንጽበዮ? ንኣምላኽ ዘይምጽባይ ከ እንታይ ሳዕቤን ኣለዎ? እታ ራብዐይቲ መልሳ ፍልጥቲ እያ። እተን ሰለስተ እንድሕር ተረዲኤናና፣ እታ ራብዐይቲ ንኣምላኽ ዘይምጽባይ ሳዕቤኑ እንታይ ምዃኑ ፍሉጥ እዩ ማለት እዩ። እግዚኣብሔር ይመስገን። ንሰብ እንተ ደኣ ናይ ብርሃን ጥቕሚ ነጊርካዮ፣ ጸልማት እንታይ ምዃኑ ፍሉጥ እዩ ማለት እዩ። ክብሪ ንኣምላኽ ይኹን። ስለዚ ንኣምላኽ ምጽባይ እንታይ ማለት እዩ? ብዙሕ ትርጉም ክህልዎ ይኽእል እዩ። ንገሊኦም ንኣምላኽ ምጽባይ ማለት ምስ ኣምላኽ ብጸሎት ግዜ ምሕላፍ ማለት እዩ። ንገሊኡ ንኣምላኽ ምጽባይ ማለት ብጸሎት ምስ ኣምላኽ ግዜ ምሕላፍ እዩ። ገጽ ኣምላኽ ምድላይ ማለት እዩ። እግዚኣብሔር ይጽበየ ኣለኹ ዝብል ሰብ ኩሉ ሳዕ እንታይ ይገብር ማለት እዩ? ገጽ እግዚኣብሔር ይደሊ ማለት እዩ። ብጸሎት ምስ ኣምላኽ ግዜ ይወስድ ማለት እዩ። መቸም ኣብ መጨረሽታ ዘመን ስለ ዘለና ግዜና ዝበልዕ ብዙሕ እዩ። እታ 24 ሰዓት ትብል ናብ 24 ሰከንድ ዝልውጥ ኩነታት ኢና ዘለና። ከይተረዳእካ ህልም፣ ካብታ ናብቲኣ ክትብል ህልም፣ ሶኒ ክትጽልየ ትብል ሶኒ ትሓልፍ፣ ሰሉስ ክትጽልየካ ትፍክር ትሓልፍ፣ ረቡዕ ትብል ብዙሕ ዝውጥጠና ነገር ስለ ዘሎ ማለት እዩ። ብዓብዩ እታ ኣብ ኢድና ሒዝናያ ዘለና ቴሌፎንና ክንደይ ግዜ ከም ትሰርቀልና ኩላትና ንፈልጥ ኢና። ነቲ ግዜና ከመይ ጌራ ከም ትበልዖ ኣብ ጁባና እያ ዘላ፣ ምሳና እያ ዘላ ማለት እዩ። ሓንቲ ጸላኢት ሒዝና ኢና ንኸይድ ዘለና ማለት እዩ። ንግዜኻ ትበልዕ ማለት እዩ። ንሓደ ሳክሰስ እንታይ ማለት ኢሎሞ? ንግዜኻ ብግቡእ ምጥቃም ማለት ኢሉ። ንግዜኻ ብጽቡቕ ጌርካ ምጥቃም ማለት ኢሉ። ኣምላኽ ይመስገን። ዝጎተና ንግዜና ኣብ ካልእ ክነውዕሎ ዝደፍኣና ግን ብዙሕ እዩ ዘሎ። ስለዚ ንኣምላኽ ምጽባይ ንገሊኡ እንታይ ክኸውን ይኽእል እዩ? ብጸሎት ምስ ኣምላኽ ግዜ ምውሳድ ወይ ከዓ ገጽ ኣምላኽ ምድላይ እዩ። ንገሊኡ እውን ንኣምላኽ ምጽባይ ማለት ኣብቲ እግዚኣብሔር ዝተዛረቦ ጸኒዑ ደው ምባል ማለት እዩ። ኣብቲ እግዚኣብሔር ዝሃቦ ቃል ኣሚኑ ደው ምባል ማለት ንኣምላኽ ምጽባይ ማለት እዩ። ኣብነት ኣብዚ ዝኾነና ኣብርሃም እዩ። ነታ ተስፋ፣ ነታ ኣምላኽ ዝበሎ ብትዕግስቲ ክወርሳ ከሎ፣ ክጽበ ከሎ ኢና ንርኢ። ብዙሕ እዩ ተጸቢ። እግዚኣብሔር ይመስገን። ስለዚ ነታ ኣምላኽ ዝበለካ እሱ እዩ ዝኸውን። እግዚኣብሔር ኣብ ህይወትካ ክፍጽሞ ዝደሊ ንሱ እዩ ዝኸውን። እግዚኣብሔር ይመስገን። ስለዚ ንኣምላኽ ምጽባይ ማለት ነቲ ኣምላኽ ዝበለካ ጸኒዕካ ተስፋኻ ተፈጺሙ ምርኣይ ማለት እዩ። ሕልምኻ ተጋሂዱ ምርኣይ ማለት እዩ። እቲ ኣምላኽ ዝበለካ ኩሉ ራእይ ክትወርስ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ በዓል ራእይ ፍሉጥ እዩ ማለት እዩ። እቲ ካብ ኣምላኽ ዘለዎ ቃል ኣብ ልቡ ዝሓዘ ፍሉጥ እዩ። ምስ መን ትውዕል ተኢልካዮ፣ ምስ እግዚኣብሔር ይውዕል እዩ ዝብል። ዝጽበያ ተስፋ ኣላቶ ማለት እዩ። ክትመጽእ እያ፣ ኣይክትድንጉን ድማ እያ። እግዚኣብሔር ነቲ ተዛረቦ ቃል ኣይጠልምን እዩ። እግዚኣብሔር ኣይሕሱን እዩ። ነቲ ዝበሎ ይፍጽሞ እዩ። እግዚኣብሔር ይመስገን። ሓንትስ ኣምላኽ ጥራይ ይበል። ሓንትስ ኣምላኽ ጥራይ ይሕረየካ። ኣምላኽ ጥራይ ይምረጸካ። እግዚኣብሔር ክቡር ነገር ኣብ ውሽጥኻ የንብር። ክፍጽም ዝኽእል ዓቕሚ ኣምላኽ ኣለዎ። እግዚኣብሔር ይመስገን። ስለዚ ንገሊኡ ኸኣ ንኣምላኽ ምጽባይ ማለት ድምፂ ኣምላኽ ምስማዕ ማለት እዩ። ኣብ ኩነታት ክንሓልፍ ከለና ሓንሳብ ሓንሳብ ካብ ኣምላኽ እንታይ ንደሊ ኢና? ድምፂ ንደሊ ኢና። ምኽሪ ንደሊ ኢና። ኣየነይቲ ክኾን ትኾን ፍቓዱ ኢሉ ድምፂ እግዚኣብሔር ብምጽባይ ኣምላኽ ምኽሩ ወይ ከዓ ሓሳቡ ከፍልጦ ንኣምላኽ ዝጽበይ ከ ኣሎ ማለት እዩ። ስለዚ ኩሉ ንኣምላኽ ምጽባይ ማለት እዩ። እግዚኣብሔር ይመስገን። እዚ ኩሉ ግና ናይ ትንትናቱ መሰረት እንታይ እዩ? በበዕለቱ ንእግዚኣብሔር ክንጽበዮ ከለና። እግዚኣብሔር ይመስገን። ስለዚ ምጽባይ ኣውራ እቲ ካብ ኣምላኽ ዝተባህለልካ እትወርሰሉ መንገዲ እዩ። እግዚኣብሔር ይመስገን። ብሃታ ሃታ ዝኸውን ነገር የለን። ንኣምላኽ ኣገዲድካ ከተፈጽሞ ኣይትኽእልን ኢኻ። ኣምላኽ ከም ሓሳቡ ከም ፈቓዱ ዝገብር ኣምላኽ እዩ። እግዚኣብሔር ከም ሓሳቡ ከም ፈቓዱ ዝገብር ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኣብ ግብሪ ሃዋርያት ጎይታ ከምዚ ኢልዎም ንደቀ መዛሙርቱ ምስ መሃሮም ብዙሕ ነገር ህያው ምዃኑ ብመፈለጥታ ርእሱ እናረኣዮም ብዙሕ ሰዓት ምስኣቶም ምስ ተመላለሰ ሓንቲ ትእዛዝ ሂብዎም ከይዱ። ምሳታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ እቲ ኻባይ ዝሰማዕኩሞ ተስፋ ኣቦ ተጸበዩ። ነቲ ኻባይ ዝሰማዕኩሞ ተስፋ ኣቦ ተጸበዩ። ካብ ኢየሩሳሌም ከይወፁ ኣዘዞም። ስለዚ ሃዋርያት ድሕሪ ጎይታ የሱስ ክርስቶስ እንታይ ዝብል ቃል ሒዞም ከይዶም? ተጸበዩ። እቲ ዝመጽእ ክመጽእ እዩ። እቲ ክገብሮ ዝደሊ ብኣኻ ድማ ህያው ክኸውን እዩ። ካብ ኢየሩሳሌም ግና እንታይ ከይትገብሩ? ከይትወፁ ኣዘዞም። እግዚኣብሔር ይመስገን። ታሪኽ ንፈልጦ ኢና። ሓቢሮም ድማ ከየብከሩ ክሳዕ እታ መዓልቲ እንታይ ይገብሩ ነይሮም? ይጽልዩ ነይሮም። እግዚኣብሔር ይመስገን። ኣምላኽ ይባረኽ። እቲ ተስፋ ዝሃቦም እሙን ምዃኑ ስለ ዝኣመኑ ሓደ ካብኣቶም ከየብኮረ ኩሉ ሳዕ ኣብ ቅድሚ ኣምላኽ እታ ማሕበር እንታይ ትገብር ነይራ? ትጽሊ ነይራ። እግዚኣብሔር ይመስገን። እቲ ክመጽእ ዘለዎ ክመጽእ ስለ ዘለዎ ኩላቶም ተዓጽዮም ኣብታ ገዛ ኮይኖም ብድንገት ድማ መጺኡ። እግዚኣብሔር ይመስገን። ብዘገርም ድማ ጎይታ መጺእዎም። ኣሕዛብ እንታይ ኮይኑ? እንታይ ጫውጫው? ኣምላኽ ክበጽሓካ ከሎ ንኹሉ ፍሉጥ እዩ። ክብሪ ንእግዚኣብሔር ይኹን። ዘይፍሉጥ መዓስ እዩ እንድሕር ኢልና ንኣምላኽ ክትደሊ ከለኻ ማንም ሰብ ኣይፈልጦን እዩ። ማዕጾኻ ዕጾ ስለ ዝብል እግዚኣብሔር ይመስገን። ክብሪ ንኣምላኽ ይኹን። ክባርኸካ ምስ መጸ ግና ኣብ ኩሉ ፍሉጥ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እቲ ተጸበ ዝብል ቃል ኣምላኽ ትእዛዝ ምዃኑ መንገዲ ናይ ኩሎም ቅዱሳን ምዃኑ ድማ እግዚኣብሔር ይመስገን። ኩሎም በዛ ጎደና እዮም ሓሊፎም። ንእግዚኣብሔር ተጸቢዮም እዮም ተስፋኦም ወሪሶም። ንእግዚኣብሔር ተጸቢዮም እዩ እቲ ኣምላኽ ዝበሎ ነገር ኣብ ምድሪ ክኸውን ህያው ክኾኑ ንኣምላኽ ህይወቶም ዘግዝኡ። እግዚኣብሔር ይመስገን። ዘይጽበ ግና ሳዕቤኑ እንድሕር ኢልና ካብ መን ክንመሃር ንኽእል? ካብ ሳኦል። ሳኦል ሳሙኤል እንታይ ኢልዎ ኸይዱ? ተጸበ ኢልዎ። ሳኦል በዚኣ ወዲቑ ማለት እዩ። ሸውዓተ መዓልቲ ተጸቢዩ፣ እታ ናይ መጨረሽታ ሳሙኤል እናመጸ ከሎ ሳኦል ግና ዓቕሉ ኣጽቢቡ መንገዱ ክኸይድ ከሎ ንርኢ ማለት እዩ። ሳሙኤል መጺኡ እንታይ ኢልዎ? ሳኦል ዓሸኻ። እግዚኣብሔር መስዋዕቲ ኣይኮነን ዘገድሶ። ኣምላኽ እንታይ ዘገድሶ ኢልዎ? ጽን ምባል እዩ። ቃሉ ምስማዕ እዩ ንኣምላኽ ዘሐጉሶ። ደድሕሪ ምስዓብ እዩ ንኣምላኽ ዘሐጉሶ። ብምስዋእካ ኣምላኽ ኣይሕጎስን እዩ ሕጂ ኢልዎ። ብመንገድኻ ብምኻድካ ምንም ተምጽኦ ነገር የለን። በኺዩ ምንም ክምለስ ኣይከኣለን። ስለዚ ምጽባይ ኣዝዩ ኣገዳሲ እዩ ማለት እዩ። ሓደ መንፈሳዊ ዲሲፕሊን እዩ። እግዚኣብሔር ይመስገን። ዕቤት ናይ መንፈሳውነት ሓደ ኣማኒ ንኣምላኽ ብምጽባዩ ዝብልካዕ እግዚኣብሔር ይመስገን። ንኣምላኽ ብምድላዩ፣ ኣብ ቅድሚ ኣምላኽ ብምህድኡ፣ ንእግዚኣብሔር ለይትን መዓልትን ብምጽውዑ እግዚኣብሔር ይመስገን። ናይ ኣምላኽ ሰብ ምዃኑ ብኡ ትፈልጦ። ካብ ኣምላኽ ገለ ነገር ክቕበል ለይትን መዓልትን ኣብ ቅድሚ እግዚኣብሔር ዝምርከኽ ምዃኑ ኣምላኽ ይመስገን። ስለዚ ኣብ ምሳሌ 8ይ ምዕራፍ ቁጽሪ 34 ከምዚ ይብለና፣ እቲ ኣብ ልዳት ደጌታተይ እናተጸበየ በየዕለቱ ደጉኡ እናጸንዐ ዝሰምዓኒ ሰብ ብፁዕ ኢሉ። እቲ ኣብ ልዳት ደጌታተይ እናተጸበየ በየዕለቱ ደጉኡ እናጽንዐ ዝሰምዓኒ ሰብ ብፁዕ እዩ። ዳዊት ድማ ሓለፋቶም ወጋሕታ ዝጽበዩ ሓለውቲ፣ እወ ሓለፋቶም ወጋሕታ ዝጽበዩ ሓለውቲ ነፍሰይ ንእግዚኣብሔር ትጽበያ ኣላ ኢሉ። ዳዊት ብዛዕባ ምጽባይ ክነግረና ከሎ መቸም ናይ ለይቲ ሓለዋ ዝሰርሕ ሰብ ይፈልጣ እዩ። ካብ ፍርቂ ለይቲ ስራሕ ጀምር ኢሎም ኻ 7 እንተ ደኣ ትፍደስ ኮይንካ ሰዓት 1 ዘሎ፣ ሰዓት 2 ዘሎ፣ ሰዓት 3 ዘሎ፣ ሰዓት 4 ዘሎ፣ ሰዓት 5 ዘሎ ምጽባይ ክኸፍእ መዓት እዩ። ወጋሕታ ክትኮነልካ ኣዚኻ ኢኻ ትጽበ። ወላ ሓደ ሰብ የለን ኣብ ዙርያኻ። ምድቃስ ኣይፍቀድን እዩ ከይትድቅስ። ንየማን ንጸጋም እንተኸድካ፣ ስለዚ ነታ ወጋሕታ ኣዝዮም እዮም ዝናፍቕዋ። ክበርህ ኣምላኽ ይመስገን። ዳዊት እንታይ ይብል ኣሎ? ሓለፍኦም ኣምላኽ ንዓኻ ይጽበየካ ኣለኹ ኢሉ። ሓላፍኦም ንዓኻ እንታይ ይገብረካ ኣለኹ? ይናፍቐካ ኣለኹ። ነፍሰይ ብኸምዚያ ንዓኻ ትጸምእ ደላ። እግዚኣብሔር ይመስገን። ሓለፋቶም ወጋሕታ ዝጽበዩ፣ እወ ሓለፋቶም ወጋሕታ ዝጽበዩ ሓለውቲ ነፍሰይ ንእግዚኣብሔር ትጽበዮ ኣላ። ትጽቢተይ ካብ እዩ እሞ ነፍሰይ ብኣምላኽ ጥራይ ሃዲእኪ ተጸበይ እዩ። እንታይ እቲ ምስጢርካ ተልናዮ ንዳዊት? ትጽቢተይ ካብኡ እዩ። ግደይ ኣምላኽ እዩ። ርስተይ ካብ ኣምላኽ እዩ። ሓይለይ ካብ ኣምላኽ እዩ። መንገደይ ብኣምላኽ እዩ። ጻውዒተይ ካብ ኣምላኽ እዩ። ምንባረይ ንኣምላኽ እዩ። ስለዚ ነፍሰይ ንእግዚኣብሔር ተጸበይ እዩ። እግዚኣብሔር ይመስገን። ስለዚ ካብ ዳዊት ክንምሃር፣ ኣውራ መንፈሳውነት ካብ ሓደ ዩቲዩብ ሰሚዕካ ናብ ሓደ ፌስቡክ ምግልባጥ ኣይኮነን። ክስቶ ዝበሎ ክስቶ እንደበሎ እንዳበልካ ምኻድ ኣይኮነን። ምውድዳር ኣገልገልትን ኣመንትን ኣይኮነን። ነፍሲ ወከፍና ንኣምላኽ ክንጽውዖ፣ ነፍሲ ወከፍና ንኣምላኽ ክንጽበዮ መጽሓፍ ቅዱስ ይምህረና እዩ። ነፍሲ ወከፍና እግዚኣብሔር ይመስገን። ኣምላኽ፣ ኣምላኽ ኩሉ ስጋ ዝለበሰ እዩ። ኣብ ቅድሚ ኣምላኽ ሌላን ጉሌላን የለን። እግዚኣብሔር ይመስገን። ስለዚ ነፍስና ንኣምላኽ እንታይ ክትገብሮ? ክትጽበዮ። ክብሪ ንኣምላኽ ይኹን። በየዕለቱ እንዳጸለና፣ ገጽ ኣምላኽ እንዳደለና ኣብ ቅድሚ ኣምላኽ ክንመላለስ። እንተ ደኣ ትጽቢትና ካብ ካልእ ኮይኑ ግና ንኣምላኽ ምጽባይ ግዜ የብልናን። እንተ ደኣ ነገርና ኣብ ትውክልትና እንድሕር ኮይኑ ንኣምላኽ ዝኸውን ግዜ የብልናን። እንተ ደኣ በቲ ንሪኦ ኩሉ ንምሰጥ እንውሰድ እንድሕር ኮይንና ልብና ኣብ ቅድሚ ኣምላኽ ክሃድእ ኣይክእልን እዩ። ክልተ ዝልቡ ድማ ካብ ኣምላኽ ገለ ዝቕበል ከቢድ እዩ። ክርስትና ብገሊኡ ጥዒምናዮ እኮ ምስ ኣምላኽ ፍቕሪ ምዃኑ ንእግዚኣብሔር እናፈለጥና ገሊኡ ዝስሕበና ነገር ከዓ ልብና ኣብ ክልተ ይኽፈል ማለት እዩ። ባዕልና ክንነብር ንደሊ፣ እግዚኣብሔር ከዓ ክረድኣና ንደልዮ። ብመንገዲ ናትና እንዳኸድና ከለና ንኣምላኽ ናብቲ ናትና መንገዲ ክነምጽኦ ንደሊ። ልብና ኣምላኽ ዘይወረሶ ከሎ ኣምላኽ ብኣና ክጥቀም ንደሊ። ስለዚስ እግዚኣብሔር ኩልንትናና መታን ክወርሶ ንኣምላኽ ንጸበዮ። እግዚኣብሔር ክብሪ ንኣምላኽ ይኹን። ስለዚ ብኸመይ መንገዲ ኢና ንኣምላኽ ንጽበዮ እንተኢልና ብጸሎት፣ ብእምነት፣ ቃሉ ብምስማዕ፣ መንገዱ ብምሕላው እግዚኣብሔር ይመስገን። ጸጋን ምሕረትን እናተቐበልና ብመንፈስ ቅዱስ ደገፍ ረድኤቱ እግዚኣብሔር ይመስገን። ብሓይልን ክእለትን ኣይኮነን። ኣምላኽ ነቲ ዝሃበካ ተስፋ ክሳዕ መፈጸምታ ዘብጽሖ ረድኤት ኣምላኽ ኩሉ ሳዕ ምሳኻ እዩ። ኣይገድፈካን እግዚኣብሔር። ጥራይ ነቲ ዝበለካ ኣምላኽ ሒዝካ ተጓዓዝ እምበር ረድኤት ኣምላኽ ኩሉ ሳዕ ምሳኻ እዩ። ክብሪ ንኣምላኽ ይኹን። ኣምላኽ ኣይጥንትንን እዩ። ወይ ከዓ ኣብ ዕፁ ማዕጾ እግዚኣብሔር ገዲፍካ ኣይከይድን እዩ። ብዘይትወፆ መንገዲ ሕለፍ ኢሉ ስቕ ኣይብልን እግዚኣብሔር። ንህዝቢ እስራኤል ውፁ ምስ በሎም ናብታ ጸባን መዓርን እተውሕዝ ክወዞም ከሎ ኣብ ቅድሚኦም እንታይ ኣጓጢፎም? ባሕሪ ኣብ ቅድሚኦም ጸኒሑ፣ ክሰግሩ ይክእሉን እዮም። ኣምላኽ ስለ ዝበለ ግና ባሕሪ ንኣምላኽ ክእዘዞ ከሎ ንርኢ። ባሕሪ ካብ መዓስ እዩ ከም መንደቕ ኮይኑ ተገቲሩ ደው ዝብል? ንኣምላኽ ዝጨንቆ ነገር ምንም የለን። ኣምላኽ ኩሉ ዝኽእል ኣምላኽ እዩ። ኣምላኽ በእምሮና ኣይኮነን ዝኸይድ። እግዚኣብሔር ንሱ ዓቢ ኣምላኽ እዩ። ዝገብሮ ዝፈልጥ ኣምላኽ እዩ። ንማይ ንዓ ከም መንደቕ ኮይንካ ደው በል፣ ባህርያትካ ለውጥ። ንመን? ንኽብሪ ህዝቢ ኣምላኽ። ነቲ ኣምላኽ ዝሓረዮ ህዝቢ ብኽብሪ ይሕልፎ ተባሂሉ ተኣዚዙ ማይ ሰጥ። እቲ ህዝቢ እስከ ዝዓ ዝሓልፍ። እቲ ዓመፀኛ ምስ መፀ ድማ ድፈኖ፣ ደፊኖ። ፍጥረት ኩሉ ንኣምላኽ ይእዘዝ እዩ። እግዚኣብሔር ይመስገን። ፍጥረት ኩሉ ንኣምላኽ ይእዘዝ እዩ። ንደቂ ሰባት ግና ፍቓድ ስለ ዝሃበና እግዚኣብሔር ንፍቓድና ኩሉ ሳዕ ፈቒድና ክንህቦ ይጽበየና ማለት እዩ። ክብሪ ንኣምላኽ ይኹን። ስለዚ ትጽቢትና ኩሉ ሳዕ ካብ ኣምላኽ ይኹን። ክብሪ ንኣምላኽ ይኹን። ንምንታይ ኢና ንጽበዮ ዝብል ካልእ ሓሳብ ድማ እግዚኣብሔር ልዑል ኣምላኽ ስለ ዝኾነ። እግዚኣብሔር ልዑል ኣምላኽ እዩ። ኩሉ ኣብ ትሕቲ ቁፅፅር ኣምላኽ እዩ። እግዚኣብሔር ይመስገን። ኣብ መክብብ 7ይ ምዕራፍ ከምዚ ይብለና፣ "ንግብሪ ኣምላኽ ጠምቶ፣ ነቲ ንሱ ዘገበጦ መን የቕንዖ?" እግዚኣብሔር ዘገበጦ መንም ከቕንዖ ዝኽእል የለን። እግዚኣብሔር ልዑል ኣምላኽ እዩ። ኣምላኽ ዝዓፀዎ ማንም ዝኸፍቶ የለን። ኣምላኽ ዝኸፈቶ ድማ ማንም ዝዓፅዎ የለን። እግዚኣብሔር ልዑል ኣምላኽ እዩ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ እግዚኣብሔር ፍቓዱ ዘበለ ኩሉ ዝፍጽመሉ ሰዓት ኣሎ። ኩሉ ሰብ ኣብ ቅድሚ ኣምላኽ ከንቱ ምዃኑ እንእመነሉ ሰዓት ኣሎ። ሕጂ ግና መለበሚ ዝኸውን ኣምላኽ ግና ንዓና ቃል ይህበና ኣሎ። እግዚኣብሔር ይመስገን። እግዚኣብሔር ልዑላዊ ኣምላኽ እዩ። ንምንታይ ከምዚ ጌርካ ኢሉ ክኸሶ ዝኽእል ወላ ሓደ የለን። ኣምላኽ ዝደለዮ ዝገብር ኣምላኽ እዩ። ነገስታት ምድሪ እውን ዝደልይዎ ዝገብሩ፣ ዋላ ኣብ ስራሕ ደስርሑና ዝደልይዎ እንዲዮም ዝገብሩ፣ ምሽ? እንታይ ዶ ንብሎም ኢና? ወላ ሓንቲ። ወይ ዝበሉኻ ግበረሎም ወይ ከዓ እንታይ ግበረሎም እዩ? ምንም ዝግበር ነገር የለን። እግዚኣብሔር ልዑል ኣምላኽ እዩ። ኣምላኽ ብፍቕሪ፣ ኣምላኽ ብፍትሒ፣ ኣምላኽ ብጽድቂ፣ ኣምላኽ ብቅድስና ማንም ዘየመዓራርዮ ኣምላኽ እዩ። ፈጺሙ ዘይጋጋ ኣምላኽ እዩ። ንፍጥረቱ ኩሉ ድማ ዝርሕርሕ ኣምላኽ እዩ። ስለዚ ንኣምላኽ ምጽባይ ክሳራ የብሉን። ኣምላኽ ኣብ ሕማቕ ከውድቐኒ ኢልካ ዘይምፍራሕ። ኣምላኽ ክጥንጥነኒ እዩ፣ ኣምላኽ ክሓድገኒ እዩ፣ ኣምላኽ ብዛዕባይ ግዲ የብሉን ኢልካ ዘይምፍራሕ። ከምኡ ዓይነት ባህሪ ኣምላኽ የብሉን። ነቶም ዝደልይዎ እግዚኣብሔር እንታይ እዩ? ሰናይ ኣምላኽ እዩ። ክብሪ ንኣምላኽ ይኹን። እቲ ካልኣይ እምንቶና ትውክልትና ኣብ ኣምላኽ ስለ ዝኾነ ኢና ንኣምላኽ ንጽበዮ። እምንቶና ወይ ከዓ ትውክልትና ኣምላኽ ክፈጥረና ከሎ ኣብኡ እንውከል ገይሩ ይፈጢረና። ሕጂ ዓለም ዘምፀቶ ኢንዲፐንደንት ዝበሃል ነገር ሓጢኣት እዩ። ኣብ ኣምላኽ እንውከል፣ ትጽቢትና ካብ ኣምላኽ ዝኾነ፣ ፍጥረት ኩሉ ንኣምላኽ እዩ ዝጽበ። ምሁራን እዛ ዓለም፣ ጥበበኛታት፣ ፍላስፋ ከምዚ ኢሎም መጺኦም፣ "እወ ንዓለም እግዚኣብሔር ፈጢርዋ፣ ክፈጥራ ከሎ ግና" ኢሎም፣ "ባዕላ ከም ትመሓደር ካብቲ ዝፈጠራ ረድኤት ከም ዘይብላ ገይሩ ይፈጢርዋ።" በዓል ኣይዛክ ኒውተን ማለት እዩ። እወ እቲ ፈጣሪ ዝብል ክሕድዎ ይደለዩ። ብድሕሪ ግና እንታይ እዮም ዝብሉ ደለዉ? ምስ ግዜ ባዕላ ከመይ ጌራ ከም እትስተኻኸል ብዘይ ፈጣሪኣ ራን ክትገብር ትኽእል ዓለም እዩ እግዚኣብሔር ፈጢሩ። መጽሓፍ ቅዱስ ግና ከምኡ ኣይብለናን እዩ። ኣዒንቲ ኩለን ንዓኻ ይጽበያ ኣለዋ፣ በብግዜኡ ምግቦም መታን ክትህቦም እዩ ዝብል። ኣምላኽ ይመስገን። እግዚኣብሔር ንዓለም ፈጢሩ ኣይሓደጋን። ፀሓይ ዘብርቕ ዘሎ ንሱ እዩ። ንፋስ ዝህብ ዘሎ ንሱ እዩ። ዝናብ ዝህብ ኣምላኽ እዩ። ንኸተማ ዝሕልዋ ኣምላኽ እዩ። ብቓሉ ንኹሉ ጸይርዎ ዘሎ ኣምላኽ እዩ። ንስትንፋስና ኣምላኽ እንድሕር ውስድ ኣቢልዋ እኮ ሰብ ምንም ነገር የብሉን። ስለዚ ትውክልትና ኣብ ኣምላኽ እዩ። እግዚኣብሔር ይመስገን። ምንጪ ኩሉ ሰናይና እግዚኣብሔር እዩ። ብዘይ ኣምላኽ ምንም ነገር ክንገብር ከም ዘይንኽእል እዚ ኣብ ልብና እግዚኣብሔር ይደልዮ እዩ። እግዚኣብሔር ይመስገን። ካብ ዓለም ተማሂርና ንኣምላኽ ከይነጉህዮ ማለት እዩ። ስለዚ ኩሉ ትውክልትና ካብ ኣምላኽ ስለ ዝኾነ ኢና ንእግዚኣብሔር ንጽበዮ። ካልእ ንተስፋ ኣምላኽ ምህዳእ ስለ ዘድሊ፣ ትዕግስቲ ስለ ዘድሊ፣ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ይብል። ብዙሕ ጫውጫው ናብ ኣእምሮና ስለ ዝመጽእ ኣምላኽ እንታይ ክንገብር ይደልየና እዩ? ህድእ ክንብል ይደልየና እዩ። ነፍሰይስ ግደይ እግዚኣብሔር እዩ። ደጉዔ ኤርምያስ ሳልሳይ ምዕራፍ ቁጽሪ 24 ከምዚ ይብለና ክሳብ 26። ነፍሰይስ ግደይ እግዚኣብሔር እዩ፣ ስለዚ ብኡ ተስፋ እገብር ትብል ኣላ። እግዚኣብሔር ነቶም ዝጽበይዎ ነታ ትደልዮ ነፍሲ ሰናይ እዩ። ንምድሓን እግዚኣብሔር ተስፋ ምግባር ብህድኣት ምጽባይ ሰናይ እዩ። ክብሪ ንኣምላኽ ይኹን። እግዚኣብሔር ሰናይ ይብላል። ግደይ እግዚኣብሔር እዩ። ነፍሰይ ግዴኺ መን እዩ? እግዚኣብሔር እዩ። ነፍሲ ሰብ ብብዙሕ ሰብ ስለ ትውጠጥ እያ። እንታይ ኢልና ክነዘክራ ይግባአና እዩ? ነፍሰይ ግደኺ መን እዩ? እግዚኣብሔር እዩ። ኣብዚ መጨረሽታ እሞ ኣብዚ ዓለም ንኽትነብር ዘመንየካ ነገር ድዩ? ዘመኒ ነገር እኳ ምንም ነገር የብሉ። እንትርፎ ብርኽሰትን ብሓጢኣትን ክትፍተን ክትወድቕ እንተዘይኮይንካ፣ ኣዝዩ ከቢድ ጸልማት እንተዘይኮይኑ ጽቡቕ ነገር እኳ ምንም የብላን። ንሕና ግና ነፍሰይ ግደይኺ መን እዩ? እግዚኣብሔር እዩ። ጸልማት ኩሉ ሳዕ ክገዝኣካ እንድሕር ደልዩ እንታይ ዝገብረካ? ይፈራርሃካ እዩ። ፍቓድካ ክትቦ፣ ድሌትካ ክትቦ ክገዝኣካ እዩ ዝደሊ። ንሕና ግና ተቢዒና እንታይ ንበል? እግዚኣብሔር ረዳኢ እዩ፣ ካብ መን ዳለ እዩ ዝፈርህ? በቃ እምንቶ ክህልወና ግደና እግዚኣብሔር ምዃኑ፣ ኣምላኽ ከም ዘይጥንጥን ከም ዘይድርቢ። ሃዋርያት ኩሎም ክሓልፉ ከለዉ እኮ ስግኦም ምማቱ ከም ምንም ኣይረኣይዎን እኮ፣ ንዒቖሞ እኮ እዮም ሓሊፎም። ክብሪ ንኣምላኽ ይኹን። እቲ እግዚኣብሔር ዝረኣየሎም ከም ዝዓቢ፣ ኣምላኽ ህያው ምዃኑ፣ ናብ ሓዊ እንተተደርበዩ ይዝምሩ፣ ናብ ኣፋናፍስ እንተደርበዩ ይዝምሩ። እግዚኣብሔር ይመስገን። ክፍራህ ዘለዎ እግዚኣብሔር ኢሎም ስለ ዝኣመኑ፣ ክንጽበዮ ዘለና ንኣምላኽ ስለ ዝኾነ፣ መንገድን ሓቅን ህይወትን ንሱ ስለ ዝኾነ፣ ንስኻ ናይ ዘላለም ቃል ህይወት ኣሎካ። ካባኻ ሓሊፍና እሞ ናበይ ክንከይድ? ካብዛ ዓለም ሕጂ ንመሃሮ እንታይ እሞ እንድሕር ኢልና፣ ብጀካ ቅትለት፣ ሞት፣ ስርቂ፣ ጥፍኣት እንተዘይኮይኑ እንታይ ኣለዋ እሞ? ስስዐ እንተዘይኮይኑ፣ ሃገር ንሃገር ጨፍሊቓ ምቕታል እንተዘይኮይኑ፣ ንሰብ መሰሉ እንዳገፈፍካ ኣብ ልዕሊ ምጉይታት ደይኮነን? እንታይ ጽቡቕ ነገር እሞ ኣለዋ እዩ? ወላዲ ብደቁ ኣዝዩ ዝስከፈሉ ዘመን ደይኮነን? ናበይ ከም እንኸይድ ዝጠፍኣና ዘመን ደይኮነን? እግዚኣብሔር ክሕልወና ግና ኩሉ ሳዕ ንጽሊ ማለት እዩ። እግዚኣብሔር ይመስገን። ስለዚ ግደና እግዚኣብሔር እዩ። ስለዚ ኣብ ቅድሚ ኣምላኽ ህድእ ምባል ስለ ዝለየና፣ እቲ ራብዓይ ድማ ከፈራርሃናን ከጨንቐናን ዝደሊ ኣብዛ ዓለም እዚ ብዙሕ ስለ ዘሎ፣ ንኣምላኽ ንኸይንጽበዮ ሓደ ዝጎተና ወይ ከዓ ዘፈራርሓና ነገር ስለ ዘሎ እዩ። ንገሊኡ ናብራ የፈራርሖ፣ ንገሊኡ ሓልዮት ሓዳር፣ ንገሊኡ ስግኣት፣ ንገሊኡ ንመጻኢ ዝኸውን ነገር የፍርሆ። ገሊኡ ፍልጠት ስለ ዘየለ፣ ገሊኡ ጸረ ክርስቶስ ስለ ዘሎ፣ ዓለም ባዕላ ጽልኢ ኣምላኽ ስለ ዝኾነት፣ ናይ ጽድቂ ነገር እንዶ ተዛረብ፣ መን ዶ ኣብ ቅድሜኻ ኮፍ ክብል? ናይ ኣምላኽ ነገር እንዶ ልዕለሎም ይብህርሩ። ካልእ ግን ዕያግን ጽያፍን ግን ዕልሎም ክስዕቑኸ። ኣዝዩ ዝገርም ኮይ ሰብ ካብ ክንደይ ክብረት ከም ዝወረደ ማለት እኮ እዩ። ስለዚ ከፈራርሃና ወይ ከዓ ከጨንቐና ዝደሊ፣ እስኪ መዝሙር 46 ክንርኢ ኢና። እግዚኣብሔር ይመስገን። ኩሎም ቅዱሳን ብኸምኡ እዮም ሓሊፎም። ከፈራርሃካ ዝደሊ፣ ከጨንቐካ ዝደሊ ኣብዛ ዓለም ብዙሕ ስለ ዘሎ። ዳዊት ከምዚ ኢሉ ኣምላኽ ይመስገን ዘሚሩ፣ ኣምላኽ ንዓና መዕቆብን ሓይልን እዩ፣ ብጸበባ ፍጡን ረድኤትና እዩ። ስለዚ ምድሪ እንተተገልበጠት፣ ኣኽራና ኣብ ማዕሙቕ ባሕሪ እንተተናወጹ፣ ማያት እንተሃመመ እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእከል ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ። ድምፁ ኣስምዐ፣ ምድሩ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ስለዚ ዳዊት ነዚ ክዝምሮ ከሎ ብዙሕ ናይ ኣኽራናት ናይ ብዙሕ ብትምሳሌ ገይሩ እዩ ዝዛረብ ዘሎ። ዘፍርሆ ነገር ብዙሕ ነገር ኣሎ፣ ንነፍሱ ክውሕጣ ዝደሊ። ዳዊት ግና እምንቶ ኣለዎ። እግዚኣብሔር ይመስገን። ኣምላኽ ንዓና መዕቆብን ሓይልን ኢሉ። ኣምላኽ ይመስገን። እግዚኣብሔር ንዓና እንታይ እዩ? መዕቆቢ እዩ። ኣምላኽ ንዓና ሓይሊ እዩ። ብጸበባ ፍጡን ረድኤት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ከምዚ ዓይነት እምነት እንተዘይብልና ኣብ ፈተና ብሓደጋ ክንወድቕ ኢና። That's why መጽሓፍ ቅዱስ ኣብ ፈተና ከይትወድቁ እንታይ ግበሩ ኢሉ? ጸልዩ። ኣምላኽ ይመስገን። እቲ ናይ ኣቦና መንፈስ ክመልኣና ከሎ ብትብዓት የዛርበና እዩ ንሱ። ምስ ኣምላኽ ግዜ ክንወስድ ከሎና ከምቲ ካልእ ሰብ ዝዛረብ ኣይንዛረብን ኢና። ኣምላኽ ህያው ምዃኑ ኢኻ ትነግር። እግዚኣብሔር ይመስገን። እግዚኣብሔር ንዓና እንታይ እዩ? መዕቆቢ እዩ። ኣምላኽ ንዓና ሓይሊ እዩ። እግዚኣብሔር ይመስገን። ብጸበባ ፍጡን ረድኤት እዩ እግዚኣብሔር። ክብሪ ንኣምላኽ ይኹን። እዚ ግና መን እዩ ዝዝምሮ? እታ ነፍሶም ንኣምላኽ ግዲኣ ጌራ ዝፈለጠት ማለት እዩ። እግዚኣብሔር ይመስገን። እቶም ኩሉ ሳዕ ንኣምላኽ ዝጠልይዎ ከምዚ ኢሎም ይዝምሩ። እግዚኣብሔር ይመስገን። ጎይታ ሰራዊት ምሳና እዩ። ክንደይ ግዜ ከምኡ ኢሎ? ምሳና እዩ። ኣምላኽ ምሳና እዩ። ኣምላኽ ምሳና እዩ። ኣምላኽ ምሳና እዩ። ኣምላኽ ምሳና እዩ። እግዚኣብሔር ይመስገን። እዚ ዓይነት እምንቶና ኣብ ልበና ክሕተም እግዚኣብሔር ይመስገን። ካብ መንፈስ ኣምላኽ ዝሰተየ ድማ ቋንቋ ሓደ ኣይኮነን። ካብ መንፈስ ኣምላኽ ዝሰተየ ቋንቋኡ ሓደ ኣይኮነን። ክብሪ ንኣምላኽ ይኹን። ጸጋ ኣምላኽ ዘለዎ ቋንቋኡ ሓደ ኣይኮነን። ሓይሊ እቲ ልዑል ከጽልለኪ እዩ ዝብል ኣምላኽ ይመስገን። እግዚኣብሔር ይረዲ እዩ። ኣምላኽ ይመስገን። ስለዚ ከፈራርሃና ከጨንቐና ዝመጽእ ብዙሕ ስለ ዘሎ ነፍስና ንእግዚኣብሔር ትጸበዮ። ኣብ ቅድሚ ኣምላኽ ህድእ ንበል። ኣምላኽ ይመስገን። ክብሪ ንኣምላኽ ይኹን። ኩሉ መዓልቲ ካብ ኣምላኽ ክንመሃርን ክንምርሓን ስለ ዘድልየና ድማ ኩሉ ሳዕ ካብ ኣምላኽ እንታይ የድልየና እዩ? ክንመሃር የድልየና እዩ። መዝሙር 25 ካብ ቁጽሪ 4 ክሳብ 5 ክንርኢ ንኽእል። ዳዊት እንታይ እንዳበለ ይጽሊ ከም ዝነበረ፣ ኩሉ መዓልቲ ካብ ኣምላኽ ክንመሃርን ክንምርሓን ስለ ዘድልየና። ወእግዚኣብሔር ጎደናታትካ ኣፍልጠኒ፣ መንገድታትካ መሃረኒ። ንስኻ ኣምላኽ ምድሓነይ ኢኻ እሞ ብሓቂ ምርሓኒ ኣስተምህረንን። ኩሉ መዓልቲ እጽበየካ ኣለኹ። ኩሉ መዓልቲ እጽበየካ ኣለኹ። ክብሪ ንኣምላኽ ይኹን። ስለ በርበረ፣ ስለ ጨው ምጽላይ ጽቡቕ እንድዩ። ስለቲ ዘድልየካ፣ ስለቲ ዝጎድለካ ነገር። ዳዊት ግና እንታይ ይብል ኣሎ? ክብሪ ንኣምላኽ ይኹን። ወእግዚኣብሔር ጎደናታትካ ኣፍልጠኒ፣ መንገድታትካ ድማ መሃረኒ። ንስኻ ኣምላኽ ምድሓነይ ኢኻ እሞ ብሓቅኻን ምርሓንን ኣስተምህረንን። ኩሉ መዓልቲ እጽበየካ ኣለኹ። ኩሉ መዓልቲ እጽበየካ ኣለኹ። እግዚኣብሔር ይመስገን። ኣብ ኢሳያስ ምዕራፍ 40 ድማ ከምዚ ይብለና፣ እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ። እቶም ንእግዚኣብሔር ዝጽበይዎ ሓይሎም እንታይ ይኸውን? ይሕደስ። ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። እቲ ምስጢሩ እንታይ እንድሕር ኢልና፣ ንኣምላኽ ምጽባይ። እቶም ንእግዚኣብሔር ዝጽበዩ ሓይሎም እንታይ ይኸውን? ይሕደስ። ክብሪ ንኣምላኽ ይኹን። ይሕደስ። ድሕሪ ጸሎት ምሕዳስ እዩ ዘሎ። ድሕሪ ገጽ ኣምላኽ ምድላይ ምሕዳስ እዩ ዘሎ። ንኣምላኽ ተጸቢኻ ክሳራ ዝበሃል ነገር የለን። እግዚኣብሔር ይመስገን። እቲ ፍልልዩ እንታይ እዩ? ኣብ ናትና ግዜ ዘይኮነ ኣምላኽ ኣብ ናቱ ግዜ ስለ ዝዓይ። ንምንታይ ኣምላኽ ኣብ ናቱ ግዜ ይዓይ? ኣምላኽ ይፈልጥ ባዕሉ። ንምንታይ ነገርካ ይደንጉዮ? እግዚኣብሔር ይፈልጥ ባዕሉ። እንተ ደንጎየ እኳ እንታይ ኢልና? ተጸበዮ። ይፈልጠና እኮ እዩ ዓቕምና። እንዳተብተብ ምዃንና እግዚኣብሔር ይፈልጠና እዩ። ሎሚ ጸሊና፣ ሎሚ ሒዝና ክንከይድ ከም ንደሊ እግዚኣብሔር ይፈልጠና እዩ። ኤክስፕረስ ዝለመድና ምዃንና፣ ኣቋራጭ መንገዲ ዝለመድና ምዃንና ኣምላኽ ይፈልጠና እዩ። መጽሓፍ ቅዱስ ግና እንተ ደንጎየ እኳ እንታይ ግበሮ? ተጸበዮ። ምጽባይ ዋጋ የኽፍል ዶ? እወ። ድሕሪ ምጽባይ ዘሎ ዓወት ግና ይበልጽ። ኣብቲ ሕጂ ዘሎ መከራ፣ ኣምላኽ ተጸቢኻዮ ምስ መጻኻ ዘሎ በረኸት ይበልጽ። ክብሪ ንኣምላኽ ይኹን። ኣይመዓራረይን እዩ ክልቲኡ። ኣምላኽ ሓቂ ንስኻ በይንኻ ምዃንካ ሎሚ ፈለጥኩ ክትብል ኢኻ። ኢዮብ ከምኡ ኢሉ እኮ ኣምላኽ ይመስገን። ንምኽርኻ ብዘይፍላጥ ከጸልምቶ ዝኽእል ኩሉ ከም ትኽእልን ነቲ ዝመደብካዮ ድማ ዝኽልክለካ ከም ዘየልቦ ሕጂ ፈለጥኩ ኢሉ። ኩሉ ከም ትኽእልን ነቲ ዝመደብካዮ፣ ነቲ ኣምላኽ ንህይወትና ዝመደቦ ዝኽልክሎ ወላ ሓደ የለን። እግዚኣብሔር ኩሉ ዝኽእል ኣምላኽ እዩ። ስለዚ ወ እስራኤል ንእግዚኣብሔር እንታይ ግበሮ? ተጸበዮ። ክብሪ ንኣምላኽ ይኹን። እግዚኣብሔር ድማ ነቲ ራእይ ንምዱብ ግዜ እዩ። ናብ መወዳእታ ይቐልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ እዩ። እንተ ደንጎየ እኳ ተጸበዮ። ስለዚ ብጉያ ክንበብ ነቲ ራእይ ጸሓፎ፣ ኣብ ሰሌዳት ቅረጾ ኢሉ መለሰለይ። ኣምላኽ ይመስገን። ስለዚ ንህይወትና ኩሉ ሳዕ በዚ ክነዘክራ። ክብሪ ንኣምላኽ ይኹን። ስለዚ እተን ሰለስተ ርኢናየን ኣሎና፣ እግዚኣብሔር ይመስገን። ንኣምላኽ ምጽባይ መንፈሳዊ ዕቤት፣ መንፈሳዊ ብስለት እዩ። እግዚኣብሔር ይመስገን። ካልእ ኣማራጺ መንገዲ የለን። መንገዲ ኣምላኽ እያ ቅንዕቲ። እግዚኣብሔር ድማ ብቕኑዕ መንገዲ እዩ ዝመርሓና። ዘድልየና ዘበለ እግዚኣብሔር ይፈልጥ እዩ። ኣምላኽ ኣቦ ምዃኑ ከማን ዘድልየና እንታይ ምዃኑ ከይፈለጥናዮ እግዚኣብሔር ይህበና እዩ። ዘድልየካ እንድሕር ኮይኑ እግዚኣብሔር ኣይከልኣካን። ኣብዛ ምድሪ ዘድልየና ዘበለ እግዚኣብሔር ኣይከልኣናን እዩ። እስከ ንኣዕዋፍ ሰማይ እንታይ ግበሩ ኢሉ? ተመልከቱ። ለሚነን ድየን? እግዚኣብሔር ግና ሂብወን እኽሊ። ንስኻትኩም ድማ ካብኣተን ዶ ኣይትበልጹን ኢኹም? ኣምላኽ ይመስገን። ዘድልየና ዘበለ እግዚኣብሔር ኣይከልኣናን እዩ። ናትና ፍርሃትና ግና እንታይ ክኸውን ኣለዎ? ልብና ካብ መንገዲ እግዚኣብሔር ከይዘብል፣ ልብና ናብ ዘይተደልየ ነገር ከይወጽእ፣ መንገዲ ኣምላኽ ከይስሕት፣ ልብና ኩሉ ሳዕ ኣብ ቅድሚ እግዚኣብሔር ክነህድኦ፣ ንእግዚኣብሔር ክንጽበዮ፣ ለይትን መዓልትን ድማ እናጸለና ንእግዚኣብሔር ክንጽበዮ። እግዚኣብሔር ይመስገን። እግዚኣብሔር ነታ ትጽበዮ ነፍሲ እንታይ እዩ? ሰናይ እዩ። እግዚኣብሔር ይመስገን። ሰናይ ዘበለ ኣይከልኦምን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እታ ቀዳመይቲ ንምንታይ ኢና ንጽበ? እግዚኣብሔር ልዑል ኣምላኽ ስለ ዝኾነ። እግዚኣብሔር ይመስገን። ዝፈጠረና ኣምላኽ እዩ፣ ዝደኮነና ኣምላኽ እዩ፣ ዘድሓነና ኣምላኽ እዩ። ተመሊሱ ድማ ዝወስደና ኣምላኽ እዩ። ክብሪ ንኣምላኽ ይኹን። ስለዚ ናይ መን ኢና? ግደና እግዚኣብሔር እዩ፣ ናይ ኣምላኽ ኢና። እግዚኣብሔር ይመስገን። ስለዚ ኣምላኽ ልዑላዊ ኣምላኽ ምዃኑ ኩሉ ሳዕ ንነፍስና ከነዘክራ። እቲ ካልኣይ ድማ እግዚኣብሔር ይመስገን ትውክልትና ኣብ ኣምላኽ ምዃኑ። ዘይምጽላይስ እንታይ ትርጉሙ? ኮፍ ኢልና ንህይወትና እንድሕር ሓቲትናያ፣ ቃሉ ዘይምንባብን ዘይምጽላይን ስኒ እንታይ እቲ ትርጉሙ? እንታይ ኢኻ ትብል ዘለኻ ንኣምላኽ? እንታይ ኢልናዮ እንታይ እዩ? ኣምላኽ ኣይተድልየንን ኢኻ እዩ። ባዕለይ ክኸይድ እኽእል እየ። ዕዮ ዳወይ ዝሰለጠለየ። ኣንታ ዓሻ ኢልዎ ምሽ? እኽሉ ምስ በዝሐ ነፍሰይ ድሕሪ ሕጂ ጽጋብ መሊኡ እዩ። ዘፍርሃኪ ነገር የለን። ሰዓት 7 ንጎ ተሲእኺ ስራሕ ምጉያይ የድልየክን እዩ። ኩሉ መሊኡ ኣሎ ክብላ ከሎ ሎሚ ምሸት መጺኦም ሰረቕቲ ነፍስኻ እንታይ ክገብርዋ እዮም? ክወስድዋ እዮም። ኣብ ኣምላኽ እንተትውከል ምሓሸካ ኢልዎም። ክብሪ ንኣምላኽ ይኹን። ስለዚ ነፍስና ግደይ እግዚኣብሔር እዩ ክንብል፣ እቲ ናይ መጨረሽታ ናይ ኩሉ ምጽባይ እንጽበዮ ድማ እንታይ እንድሕር ኢልና፣ ምምጻእ ናይ ጎይታና የሱስ ክርስቶስ እዩ። ንኹሉ ሕቶታትና መልሲ ዝኸውን ናይ ጎይታ የሱስ ክርስቶስ ዳግማይ ምምጻእ እዩ። ንምምጽኡ እናተጸበኹም ይብለና። ምምጻእ ጎይታ የሱስ ክርስቶስ ድማ ዘይንጽበ እንድሕር ኮይንና፣ ገለ ጸገም ኣብ ህይወትና ኣሎ ማለት እዩ። ንድሌታትና ጥራይ ንጽበ እንድሕር ኮይንና፣ ምምጻእ ናቱ እንድሕር ዘይርዳኣና ኮይኑ፣ መንግስቲ ኣምላኽ ኣይተረዳኣናን ኣሎ ማለት እዩ። ስለዚ እቲ ናይ መጨረሽታ ኩላትና እንጽበዮ ዳግማይ ምምጻእ ናይ ጎይታ የሱስ ክርስቶስ እዩ። ስለዚ ካብ ሓደ ሰናይ ከይጎደልኩም እዩ ዝብል። እንታይ እንዳገበርና ማለት እዩ? ንምምጻእ ጎይታ የሱስ ክርስቶስ እናተጸበና። ክብሪ ንኣምላኽ ይኹን። ምኽንያቱ ኣብዛ ዓለም ብዙሕ ነገር ስለ ዘሎ፣ ንምምጻእ ጎይታ የሱስ ክርስቶስ እትጽበ ነፍሲ ድማ ዋጋ ትኸፍል እያ። ክብሪ ንኣምላኽ ይኹን። ዋጋ ትኸፍል እያ፣ ትጽበዮ ነገር ስለ ዘለዋ። ክብሪ ንኣምላኽ ይኹን። ስለዚ እስኪ ክንጽሊ ኢና። እግዚኣብሔር ይመስገን። ነፍሰይ ግደይ፣ ግዴኺ እግዚኣብሔር እዩ። ብዘይባይ ገለ ነገር ክትገብሩ ኣይትኽእሉን ኢኹም ኢሉ ጎይታ። ሰብ ካብ ላዕሊ እንተዘይተዋሂብዎ ምንም ክገብር ኣይክእልን እዩ። ክምሳ ኣምላኽ፣ ኣምላኽ ይመስገን። ሃሌሉያ። ንህይወትና እንዳፈተሽናያ፣ ነፍሰይ ንእግዚኣብሔር ትጽበዮ ኣላ። ነፍሰይ ንእግዚኣብሔር ትጸምእ ኣላ። ወእግዚኣብሔር ስምካ ይጽዋዕ ኣለኹ። ረድኤተይስ ካባኻ ስለ ዝኾነ፣ ኣዒንተይ ናብ ኣኽራን የጥምት ኣለኹ። ረድኤተይስ ካበይ ዝመጻኒ? ረድኤተይስ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጻኒ። ተዛርቦ ንኣምላኽ፣ ናይ ልብና ነዘርቦ ንኣምላኽ። እግዚኣብሔር ይመስገን። እቶም ንዓኻ ዝጽበዩ፣ ሓይሎም ብኣኻ ዝኾነ፣ እቶም ንዓኻ ዝጽበዩ፣ እቶም ንዓኻ ዝደልዩ። ሃሌሉያ። ንጸሊ። እግዚኣብሔር ይባረኽ። ራባላቫዶ ሼፐለቨዲላባዶ። ናይ እግዚኣብሔር መንፈስ ክድግፈና፣ እግዚኣብሔር ክረድኣና። ኣምላኽ ይመስገን። ስምዖን ንኣምላኽ ተጸብዩ፣ ንመንግስቲ ኣምላኽ፣ ነቶም ምጽንናዕ ዝደልዩ ዝነበሩ ንመንግስቲ ኣምላኽ ይጽበ ነይሩ። ሃና ጓል ፋኑኤል መበለት ክነሳ፣ መበለት ክነሳ፣ በይና ክነሳ፣ ምግላጽ ጎይታ የሱስ ክርስቶስ ግና ትጽበ ነይራ። ውሉድ የብላን፣ ሰብኣያ ሞይትዋ እዩ፣ ጓሂ ኣለዋ። ካብ ምፍቃር ጎይታ የሱስ ክርስቶስ ግና እዚ ሕቶ እዚ ንድሕሪት ኣይመለሳን። ለይትን መዓልትን ከየብኮረት ኣብ ቤት መቕደስ ኮይና ንኣምላኽ ተገልግል ነበረት እዩ ዝብለና። ምስኣን ውሉድ ኣይከልከላን ንኣምላኽ ክተገልግል። ሰብኣይ ብዘይምህላዋ ንኣምላኽ ክተገልግል ኣይከልከላን። እግዚኣብሔር ይመስገን። ንብዙሕ ዓመታት፣ 84 ዓመት ከየብኮረት ንኣምላኽ ተገልግል ነበረት። ጎይታ ምስ ተገልጸ ድማ ኣዝያ ተሓጒሳ። ነቶም ንጎይታ ዝጽበዩ ዝነበሩ ድማ ከይዳ ነጊራቶም። ነቢት ከም ዝነበረት መጽሓፍ ቅዱስ ይነግረና። ንኣምላኽ ንዘይምጽባይ ዝኾነ ነገር ምኽንያት ክኾነና ኣይክእልን እዩ። ንኣምላኽ ንዘይምድላይ ምንም ነገር ምኽንያት ክኾነና ኣይክእልን እዩ። ሕማም ዝፍውስ፣ ንኣበሳ ዝሓድግ፣ ንጸልማት ዘብርህ፣ ንምድረ በዳ ዘለምልም፣ ንምድረ ኣጻምእ ወሓይዝ ዝገብር ኣምላኽ ኢና ነምልኽ። ነታ እትደልዮ ነፍሲ ሰናይ ዝገብር ኣምላኽ ኢና ነምልኽ። ነቶም ዝደልይዎ እግዚኣብሔር ዝርከበሎም እዩ። ነቶም ዝጽውዕዎ ድማ እግዚኣብሔር ዝረድኦም ኣምላኽ እዩ። እግዚኣብሔር ይመስገን። ፍትሒ ዘውፅእ ኣምላኽ እዩ። ቅንዕና ዝገብር ኣምላኽ እዩ። ሃሌሉያ። ብኣምላኽ ክንሕጎስ፣ ብምድሓኑ ባህ ክብለና፣ ብእግዚኣብሔር በቲ መድሓኒና ክንሕጎስ። ሃሌሉያ። ጸልዩ ሓንሳብ፣ ግዜ ኣይሕለፈና። ንእግዚኣብሔር ነፍሰይ ግደይ እግዚኣብሔር እዩ ትብል ኣላ። ረቤገንቶ ፓላዲ ፕሮሼ ፓላዲ ሓዱ። እግዚኣብሔር ዓብዪ ኢኻ ንብል ኣሎና። እግዚኣብሔር ሰናይ ኢኻ ንብል ኣሎና። እስኪ ካብ ዝደልና ተሲእና ንእግዚኣብሔር ክንጽሊ ኢና። እግዚኣብሔር ይመስገን። ከም ውልቂ፣ ከም ቤተሰብ፣ ከም ሃገር ንእግዚኣብሔር እንጽበ ህዝቢ ኢና። እግዚኣብሔር ይመስገን። ፍትሒ ከውጻልና እግዚኣብሔር፣ ነገርና ከቕንዕ እግዚኣብሔር፣ ምድሓኑ ከርእየና እግዚኣብሔር። ነፍሰይ ግደይ እግዚኣብሔር እዩ ትብል ኣላ። ነፍሰይ ንእግዚኣብሔር ትጸምእ ኣላ። ነፍሰይ ንኣምላኽ ትደሊ ኣላ። ነፍሰይ ንህያው ኣምላኽ ትጸምእ ኣላ። ነፍሰይ ንኣምላኽ ትደሊ ኣላ። ንስሙ ትጽዋዕ ኣላ። ብዘይብኡ ኣይወግሓለይን፣ ብዘይብኡ ኣይኮነለይን፣ ብዘይብኡ ኣይጥዕመንን፣ ብዘይብኡ ክብረት የብለይን፣ ብዘይብኡ ሰላም የብለይን። ነፍሰይ ንእግዚኣብሔር ትጽዋዕ ኣላ። ነፍሰይ ንእግዚኣብሔር ትደልዮ ኣላ። ነፍሰይ ንእግዚኣብሔር ትጽዋዕ ኣላ። ነፍሰይ ንእግዚኣብሔር ትጸምእ ኣላ። ሓለፋቶም ወጋሕታ ዝጽበዩ ነፍሰይ ንዓኻ ትጸምእ ኣላ። ጸውዕዎ፣ እግዚኣብሔር ይመስገን፣ ይደልየካ ኣለኹ በልዎ። ነፍሰይ ትጽውዓካ ኣላ፣ ነፍሰይ ትደልየካ ኣላ። ተስፋይ ኣባኻ እዩ በልዎ፣ እግዚኣብሔር ይመስገን። ምዛ ኣምላኽ እዚ ንዛረብ፣ ምዛ ኣምላኽ እዚ ንዛረብ። ሬቤገለበለበ ዲላቫዶ ሼፓላላዲያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ብምጽንናዕ ንህዝብኻ ምላእ ይብል ኣለኹ እግዚኣብሔር። ተስፋ ሓድሶ ኣምላኽና፣ ነገርና ኣለምልም እግዚኣብሔር ኣቦ። ዝናብ ውህበትካ ይዝነብ ኣብ ማእከልና እግዚኣብሔር። ዝደረቐ ዘበለ ኩሉ ሎሚ ይለምልም ንብል ኣሎና። ዝተዓጽወ ማዕጾ ይከፈት ንብል ኣሎና እግዚኣብሔር። ህልውናኻ ኣብ ማእከልና ይኽበር። ህልውናኻ ኣብ ማእከልና ይንገስ እግዚኣብሔር። ግደይ እግዚኣብሔር እዩ ትብል ኣላ። ግደይ እግዚኣብሔር እዩ ትብል ኣላ ነፍሰይ። ነፍሰይ ንእግዚኣብሔር ትጸምእ ኣላ። ነፍሰይ ንእግዚኣብሔር ትጽውዕ ኣላ። ብዘይ ብኡ ኣይኮነለይን እዩ ትብል ኣላ። ክብረተይ ካብ ኣምላኽ እዩ ትብል ኣላ። ሓይለይ ብእግዚኣብሔር እዩ ትብል ኣላ። እግዚኣብሔር እምባይ እዩ ትብል ኣላ። እግዚኣብሔር ሓይለይ እዩ ትብል ኣላ። ንእግዚኣብሔር ድለይዎ፣ ንእግዚኣብሔር ጸውዕዎ፣ ንእግዚኣብሔር ድለይዎ፣ ንእግዚኣብሔር ጸውዕዎ። እግዚኣብሔር ይመስገን። ሬበገለ ቨዲላ ቫዶ ሼፓራላ ዲላ ቫዶና ማሕዳላ ቫድያ። ናይ እግዚኣብሔር መንፈስ ንዓምለኽ ንብል ኣሎና። ናይ እግዚኣብሔር መንፈስ ንዓምለኽ ንብል ኣሎና። ዝደኸመ እንተሎ ይበርትዕ ንብል ኣሎና። ዝሓዘነ ዘሎ እንትጸናናዕ ንብል ኣሎና። እግዚኣብሔር ጎዳጉድና ማይ ምላእ ንብል ኣሎና። ጎይታ ብኽብርኻ ኣብ ማእከልና ተገለጽ እግዚኣብሔር። ብኽብርኻ ኣብ ማእከልና ተገለጽ እግዚኣብሔር። ነገርና ኩሉ ንስኻ ውረስ እግዚኣብሔር። ብጀካኻ ጎይታ ኣይሃሉ ኣብ ህይወትና ንብል ኣሎና እግዚኣብሔር። ዘፈራርሓና ዘበለ ይውጻእ ንብል ኣሎና። ዘፈራርሓና ዘበለ ኩሉ ይግዓዝ ንብል ኣሎና። እግዚኣብሔር ንመንገድና ክትምድምዶ ንጽሊ ኣሎና። ሃሌሉያ፣ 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 ሃሌሉያ። ጸልዩ፣ እግዚኣብሔር ይመስገን። ሃሌሉያ፣ የሱስ ስምካ ይባረክ እግዚኣብሔር። ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ ወይ ሰናይ ድማ ትገብር ኣለኻ። ሰናይ ኢኻ ኩሉ ሰብ እስኪ። ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ፣ ሰናይ ድማ ትገብር ኣለኻ። ሃሌሉያ። ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ፣ ሰናይ ድማ ትገብር። ሰናይ ኢኻ፣ ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ፣ ሰናይ ድማ ትገብር። ሰናይ ኢኻ፣ ሰናይ ኢኻ ወይ ሰናይ፣ ሰናይ ኢኻ ወይ ሰናይ ብባህሪኻ። ሰናይ ኢኻ፣ ሰናይ ድማ ትገብር። ሪኹም ዶ ኣምላኽናቱ መመሊሱ ሰናይ ክሓስበላ ነዛ ቤተይ? ሪኹም ዶ ኣምላኽናቱ መመሊሱ ምሕረት ክገብር? ሪኹም ዶ፣ ሪኹም ዶ ኣምላኽናቱ መመሊሱ ሰናይ ሪኹም ዶ ኣምላኽናቱ መመሊሱ ሰናይ ክገብረላ ነዛ ቤተይ? ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስግደት፣ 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 ስግደት ንዓኻ፣ ክብሪ፣ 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 ክብሪ ንዓኻ ይግባካ እዩ፣ ይግባካ፣ ይግባካ የሱስ፣ ይግባክ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስግደት፣ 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 ስግደት ንዓኻ። ሃሌሉያ። ንዓኻ። ኢየሱስ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ርኢኹሞ ዶ ኣምላኽ ናተይ መመሊሱ ምሕረት? ርኢኹሞ ዶ? ርኢኹም ሰናይ ዝረኣየ ሰብ እስኪ መመሊሱ ምሕረት። ናይ መወዳእታ ክብሪ፣ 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 ክብሪ ንዓኻ። ሞጎስ፣ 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 ሞጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ይግባካ እዩ፣ ይግባካ። ሃሌሉያ። ይግባካ፣ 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 ይግባካ። ሰናይኻ ሰናይ፣ ሰናይኻ ሰናይ፣ ብባህሪኻ ሰናይኻ ሰናይ ድማ ሰናይ፣ ሰናይኻ ሰናይ፣ ሰናይኻ ሰናይ፣ ብባህሪኻ ሰናይኻ። እግዚኣብሔር ዝተመስገነ ይኹን። እቶም ኣብዚ ትተርፉ፣ ከምቲ ሓውና ዝበሎ፣ ካብ ጥሪ ጀሚርኩም ካብ ዝተፈላለየ፣ ካብ ኣፍሪቃ፣ ወይ እውን ኣብ ኣውሮጳ እውን ክኸውን ይኽእል፣ ኣብዚ ክትቅመጡ ዝመጻእኩም፣ ኣብዚ ማሕበር ከኣ ክትጸንሑ ዝመደብኩም፣ ወልካም ክንብለኩም፣ ምሳኻትኩም ከኣ ንዘራረቦ ነገር ስለ ዘሎ፣ ኣብዚኣ ክትተርፉልና፣ ነታ እሱ ዝበላ እየ ዝጽንዓ ዘለኹ። እዞም ጌሽኩም ዝመጻእኩም፣ ኣይምልከተኩምን እዩ። ናብ ዓድኹም ክትምለሱ ኢኹም ማለት እዩ። እግዚኣብሔር ይመስገን። እስኪ፣ ምስዚ ሓውና ሄኖክ ዝበሎ ኣነ እውን ሓንቲ ቃል ተወሰኽኩ፣ ጽቡቕ እዩ። ቃል እግዚኣብሔር ነቲ ዝተባህለ ሓሳብ ንምጽናዕ ማለት እዩ። ካልእ ሓድሽ ነገር ኣይኮንኩን ዘምጽእ። ንሳ ከንብብ እየ እሞ ክንውድእ ኢና። ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ዓይኒ እውን ከቶ ኣይረኣየቶን። ስለዚ ንኣምላኽ ዝጽበ ሰብ ኣይሓፍርን እዩ በፍጹም። ከም እግዚኣብሔር ገይሩ ነቶም ዝጽበይዎ ሰናይ ብምግባር ዝፍለጥስ ኣብ እዝኒ ተሰምዐን ዓይኒ እውን ኣይረኣየቶን። ስለዚ ንኣምላኽ ምጽባይ የዋጽእ እዩ። እስኪ ተሲእና ንጸሊ። እግዚኣብሔር ይመስገን። ሎሚ፣ በቃ ተጸበኽዎ ክሳዕ ሕጂ ይኣክል ኢልና ናብ ዘየድሊ ውሳኔ ክንከይድ ዝሓሰብና እንተሊና፣ ቃል እግዚኣብሔር ግን ንኣምላኽ ምጽባይ ክብረት እዩ። ኣሕዋተይ፣ ጊደና ካብ እግዚኣብሔር እዩ፣ ጊደና ኸዓ እግዚኣብሔር ባዕሉ እዩ። ንኣምላኽ ብምጽባይ ዓቢ ረብሓ ኣሎ። ንኣምላኽ ብምጽባይ ዓቢ መልሲ ኣሎ። እቲ ንእግዚኣብሔር ምጽባይ ከኣ ኣምልኾ እዩ። ኣምልኾ እዩ። ነፍሲ ወከፍ ሰዓት፣ ነፍሲ ወከፍ መዓልቲ፣ ነፍሲ ወከፍ ወርሕን ዓመትን ንእግዚኣብሔር ኣብ ምጽባይ ዘሕለፍናያ ኣምልኾ እያ። እግዚኣብሔር ብኣና ይሕበን። እግዚኣብሔር ብኣና ባህ ይብሎ። ምንም ከይረኣና፣ ምንም ከይሰማዕና እግዚኣብሔር ይኽእል እዩ፣ እግዚኣብሔር ይገብር እዩ እናበልና ክንጽበ ከለና፣ ሃሌሉያ፣ እታ ህይወትና ንብዙሓት ናይ ጽንዓት ምልክት እያ ትኸውን። ንብዙሓት ናይ ምጽባይ፣ ናይ ተስፋ ምልክት እያ ትኸውን። እግዚኣብሔር ከኣ ኣይሕፍርን እዩ። ሃሌሉያ፣ ሃሌሉያ። ብሩኽ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። እንሆ ኸኣ ኣብዛ ብዕድሜና ዝመላእካያ መዓልቲ ካብ ንግሆ ጀሚሩ እግዚኣብሔር ኣምላኽ ንኣኻ ኸነምልኽ፣ ኣብ ቅድሜኻ ክንቀርብ፣ ልብና ኸነፍስስ ካባኻ ዕድል ስለ ዝኾነልና፣ ነፍሲ ወከፍና ብጥዕና ስለ ዝባረኽካና፣ ናብዚ ክንመጽእ ገጽካ ክንደሊ እውን እግዚኣብሔር ካባኻ ስለ ዝኾነልና፣ ንስኻ ከየቕረብካዮ ናባኻ ክቐርብ ዝኽእል የለን እሞ፣ ስለ ምሕረትካ፣ ስለቲ ብህዝብኻ ዝጸንዐ ፍቕርኻ የመስግነካ ኣለኹ። መመሊስና ኸነኽብረካ፣ መመሊስና ኸነምልኸካ፣ ሕጂ እውን እግዚኣብሔር ብመንፈስካ ልቢ ቅዱሳንካ ናባኻ ክትድርኽ፣ ገጽካ ክንደሊ እግዚኣብሔር ኣምላኽ፣ ብግዚኡን ብዘይግዚኡን ንዓኻ ኸነኽብር፣ ንሕና ዝተገብረልና ህዝቢ ውሬታ ክንመልስ ምእንቲ፣ ብኹሉ እግዚኣብሔር ኣምላኽ ኣብ ጎደለና፣ ኣብቲ ዘይኮነልና ዘይኮነስ፣ ኣብቲ ንስኻ ዝገበርካልና፣ ኣብቲ ብወድኻ ኢየሱስ ዝገለጽካልና ዓቢ ፍቕርን ምድሓንን ብምጥማት፣ ኩሉ ሳዕ ንዓኻ ዝእመና ፍረ ኸናፍር ክህልዋና እግዚኣብሔር ደግፈና። እግዚኣብሔር በቲ ዝጎደለና ኸኣ ሃዲእና ክንጽበየካ፣ ኣብ ሰዓቱን ኣብ ግዚኡን ኣጸባቢቕካ ኣመልኪዕካ ከም ትምልሰልና ኣሚንና ኣብ መሐለዊና ክንጽበ ነፍሲ ወከፍና ደግፈና። ሎሚ ዝተሓለለት ነፍሲ ካብ ቃልካ ዝተላዕለ ምትንሳእ ይኹነላ። ሎሚ ዝደነነት ተስፋ ዝቆረጸት ነፍሲ ካብ ቃልካ እተላዕለ ተስፋኣ ይተሓደስ እግዚኣብሔር። ብሓይሊ ተንሲኣ ንዓኻ ሕጂ እውን ትጸበ እግዚኣብሔር። ነቶም ጽድቂ እናገበሩ ዝጽበዩኻ ንስኻ ትቀባበሎም ኢኻ ተባሂሉ ኣሎ እሞ፣ ነዘን ዝጽበያኻ ነፍሳት ሎሚ ምቅብባል ይኹነለን እግዚኣብሔር። ብበረኸት ምቅብባል ይኹነለን፣ ብመልሲ ምቅብባል ይኹነለን፣ ብጽድቂ ብምትንሳእ ምቅብባል ይኹነለን እግዚኣብሔር። ጎይታ ብሩኽ ኣቦ ኢና፣ ኣቦ ኢኻ እሞ እግዚኣብሔር ኣምላኽ ስለቲ ሰናይ፣ ጽቡቕ፣ ክቡር ዝኾነ ንህዝብኻ ትሓስቦ ሓሳብ ክብሪ ንህበካ ኣለና። ጎይታይን ኣምላኸይን፣ ካብ ንግሆ ጀሚሩ በዛ መዓልቲ እዚኣ ኸኣ ብፍታው ስለ ዘገልገሉኻ ቅዱሳን ኩሎም የመስግነካ ኣለኹ። ካብ ቤትካ ንባርኾም ኣለና። ብስውር ኮነ ብግሉጽ ማንም ከይደፍኦም ከይለመኖም ብውሽጦም ብመንፈስካ ተደሪኾም ንዓኻ ብምእዛዝ ዘገልገልዎ ኩሉ ኣብ ቅድሜኻ ከም ክቡር ዕጣን ናባኻ ይዕረግ ንብል ኣለና። እንሆ ኸኣ እግዚኣብሔር ንስኻ በቲ ንሶም ዝደልይዎ ክኾነለይ ዝብልዎ ንስኻ ከም መጠን ሃብቲ ጸጋኻ ክትባርኾም ንጽሊ ኣለና እግዚኣብሔር። እግዚኣብሔር ኣምላኽ ነመስግነካ ኣለና። ሃሌሉያ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም።